ብምምሕዳር ዶናልድ ትራምፕ ካብ ኣሜሪካ ዝተሰጎጉን ንኣስታት ሓደ ወርሒ ድማ ኣብ ጅቡቲ ኣብ ዝርከብ ወታደራዊ መዓስከር ተዓጽዮም ዝጸንሑን ሸሞንተ ስደተኛታት ዝጸዓነት ነፋሪት ናብ ደቡብ ሱዳን ኣትያ። እቶም ስደተኛታት ናብ ቀንዲ ሃገሮም ከይስጎጉ ዝተፈላለየ ሕጋዊ ጻዕርታት እኳ እንተተገብረ፣ ሕቶታቶም ምንጻግ ኣጋጢምዎ እዩ ናብ ደቡብ ሱዳን ተላኢኾም ዘለዉ። እቶም ስደተኛታት ኣብ ማእከል ሕጋዊ ምስሕሓብ ስለ ዝነበሩ፣ ኣብ ጅቡቲ ኣብ ዝርከብ ወተሃደራዊ መዓስከር ኣሜሪካ ከም ዝጸንሑ እዮም ተገይሮም ጸኒሖም። እዞም ስደተኛታት ናብ ደቡብ ሱዳን ከም ዝተሰጋገሩ ተሓጋጋዚት ሃገራዊ ድሕነት ኣሜሪካ ትሪሻ ማክላውሊን ኣብ ዝሃበቶ ጋዜጣዊ መግለጺ ዝሓበረት ኮይና፣ እዚ ንልዕልና ሕጊ፣ ንድሕነት ህዝቢ ኣሜሪካን ዓወት እዩ ክትብል ተዛሪባ። ኣብ መዕርፎ ነፈርቲ ጁባ ዝሰርሑ ክልተ ሰበ ስልጣን ንማዕከን ዜና ሮይተርስ ኣብ ዝሃብዎ ሓበሬታ ድማ፣ ካብ ኣሜሪካ ዝተሰጉ ስደተኛታት ዝጸዓነት ነፋሪት ትማሊ ሰንበት ናብታ ሃገር ከም ዝኣተወት ኣረጋጊጾም። ብመሰረት ጠበቓታት እቶም ሸሞንተ ስደተኛታት ካብ ኩባ፣ ላኦስ፣ ሜክሲኮ፣ ሚያንማር፣ ሱዳንን ቪየትናምን ዝመጹ እዮም። ናብ ደቡብ ሱዳን ምስጓጎም ነቲ ሕሱምን ዘይልሙድን መቕጻዕቲ ዝኽልክል ቅዋም ኣሜሪካ ዝጥሕስ እዩ ክብሉ ድማ ተማጒቶም እዮም። ሰበ ስልጣን ኣሜሪካ እቶም ውልቀ ሰባት ብኸቢድ ገበናት ዝተኸሰሱ ከም ዝኾኑን ሓደ ካብኦም ከኣ ዜጋ ደቡብ ሱዳን ምዃኑን እዮም ሓቢሮም። ደቡብ ሱዳን ኣብ መንጎ ላዕለዎት ሰበ ስልጣና ቅርሕንቲ ተፈጢሩ ናብ ኣፍደገ ኲናት ሕድሕድ እያ ዘላ ይበሃል ኣብ ዘለወሉ እዋን፣ ስደተኛታት ናብኣ ምስጓግ ቅኑዕ ኣይኮነን ዝብሉ ነዚ ናይ ትራምፕ ውሳነ ተቓዊሞም እዮም። ይኹን እምበር ዶናልድ ትራምፕ ናብ ደቡብ ሱዳን ጥራይ ዘይኮነ ናብታ ጸጥታዊ ውሕስነት ዘይብላ ሊብያ ከይተረፈ ሊብያውያን ዘይኮኑ ዜጋታት ናይ ዝኾነት ትኹን ሃገር ክሰጉግ መደብ ከም ዝጸንሖ ቅድሚ ሕጂ ተገሊጹ ነይሩ እዩ። ህወሓት ነቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ትግራይ ኣመልኪቱ ንባይቶ ወከልቲ ህዝቢ ዝሃቦ ርእይቶ መልሲ ሂቡሉ። ኣብቲ ኣርባዕተ ነጥብታት ዝሓዘ መግለጺ ህወሓት፣ ውዕል ፕሪቶርያ ተወሳኺ ህልቂት ከየስዕብ ደው ዝበለ፣ ጸገማት ብሰላማዊ መንገዲ ንምፍታሕ ተስፋ ዝዘርአ፣ ኣቐዲሙ እውን ደው ክብል ዘይነበሮ መንግስታዊ ኣገልግሎታት ዳግማይ ዝጀመረ እኳ እንተኾነ፣ ዘላቒ ሰላም ከምጽእ ዝኽእል መሰረታውያን ኣብ ዝኾኑ ጉዳያት ግን ለውጢ የምጽእ ከም ዘየሎ ኣብሪሁ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብ3 ሓምለ ካብ ኣባላት ሃገራዊ ባይቶ ንዝቐረበሉ ሕቶታት ብዛዕባ ትግራይ ብዝምልከት ኣብ ዝሃቦ መግለጺ፣ እቲ ን2 ዓመት ዝተኻየደ ኲናት ደው ዝበለ ስምምዕ ሰላም ፕሪቶርያ ንህዝቢ ትግራይ እፎይታ ኣምጺኡሉ እዩ ኢሉ። ደቆም መዓልታዊ ካብ ምስኣን ኣድሒኑ እዩ፣ ንኢትዮጵያ ድማ ሓድሽ ባህሊ ፈጢሩ እዩ ኢሉ። ብጀካዚ ከም መራኸቢታት ቴሌፎን፣ ባንኪ፣ መብራህትን መጓዓዝያ ኣየርን ዝርከብዎም መሰረታውያን ኣገልግሎታት ናብ ንቡር ምምላሱ እውን ዓወት ምዃኑ ጠቒሱ ነይሩ እዩ። ህወሓት ብወገኑ ኣብቲ ኣውጺእዎ ዘሎ መግለጺ፣ መንግስቲ ክሳብ ሕጂ ንሕገ መንግስቲ ብምጥሓስ ንትግራይ ወሪሮም ዘለዉ ሓይልታት ክወጹን ኣብ ልዕሊ ህዝቢ ብኣስገዳድ ዝተነብሩ ምምሕዳራት ሓደሽቲ ሰፋሮን ክወጹ ብዘይምግባሩ ብሚልዮናት ዝቑጸሩ ተፈናቐልቲ ተወለድቲ ትግራይ ናብ መረበቶም ክምለሱ ከም ዘይከኣሉ ኣብሪሁ። ኣብይ ኣሕመድ ኣብቲ ብሓሙስ ዝሃቦ መግለጺ፣ ኣብ ደቡብ ትግራይ ራያ 100 ካብ 100 ከምኡ እውን ከባቢታት ጸለምቲ ተፈናቐልቲ ናብ መረበቶም ከም ዝተመልሱ እዩ ገሊጹ። ኣብቲ ወልቃይት ክብል ዝገለጾ ምዕራብ ትግራይ ተፈናቐልቲ ከም ዘይተመልሱን ዕጥቂ ሓይልታት ትግራይ መሊሱ ከም ዘይተፈትሐን ብምእማን፣ መንግስቲ ዝተፈናቐሉ ዜጋታትና ናብ መረበቶም ክምለሱ ኣለዎም ዝብል ጽኑዕ መርገጺ እዩ ዘለዎ ኢሉ ነይሩ። ነዚ ንምግባር ብኹሎም ወገናት ዘለዉ ሓይልታት ክተሓባበሩ ኣለዎም እዩ ኢሉ። ነዚ ኣብይ ኣሕመድ ሂብዎ ዘሎ መግለጺ፣ ህወሓት ሂብዎ ኣብ ዘሎ ግብረ መልሲ፣ ብዛዕባ ምትግባር ውዕል ፕሪቶርያ ኣብ ዝምልከት ምስ ላዕለዋይ ኣውሓሲ እቲ ውዕል ዝኾነ ፓነል ሕብረት ኣፍሪቃ ኣኼባ ንምክያድ ብተደጋጋሚ ጻውዒት ክግበር ከም ዝጸንሐን፣ እንተኾነ ክሳብ ሕጂ እቲ ኣኼባ ከም ዘይተኻየደን ገሊጹ። ኣብቲ መግለጺ፣ መንግስቲ ፈደራል ንዘለዉ ፖለቲካዊ ጸገማት ኣብ ክንዲ ብፖለቲካዊ ዘተ ክፈትሖም ዝፍትን፣ ኣብ ዓፋርን ምዕራብ ትግራይን ዕጡቓት ብምስልጣንን ብምድጋፍን፣ ከምኡ ከኣ ኣብ ኣዲስ ኣበባ ንዝርከቡ ተወለድቲ ትግራይ ብብሄራዊ መንነቶም ተፈልዮም ክእሰሩን ክስደዱን ይገብር ኣሎ ክብል እውን ከሲሱ ኣሎ። ኣብ ክልል ዓፋር ናብ ትግራይ ኣብ ዘራኽብ ከባቢታት ካብ ሓይልታት ትግራይ ዝተፈንጨሉ ዕጡቓት ከም ዘለዉ ዝፍለጥ ኮይኑ፣ ኣብ ትግራይ ኲናት ሓድሕድ ከይውላዕ ካብ ብዙሓት ስግኣት ከም ዘሎ ክግለጽ ጸኒሑ እዩ። ኣብ መግለጺኡ ግን ህወሓት ብወገን ትግራይ ናይ ኲናት ድልየት ከም ዘየሎ ብምግላጽ፣ ሕቶና ውዕል ፕሪቶርያ ይተግበር ዝብል እዩ። ሕቶና ብመሰረት እቲ ስምምዕ ተፈናቐልቲ ድሕነቶም ተሓልዩ ናብ ዓዓዶም ይመለሱ እዩ ዝብል። ብመሰረት ሕገ መንግስቲ ልኡላውነት ትግራይ ይረጋገጽ ዝብል እዩ ኢሉ። ከም ዝዝከር ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብዚ ናይ ዝሓለፈ መግለጺኡ፣ ልክዕ ከምቲ ኣብ 2020 ኲናት ቅድሚ ምጅማሩ ዝብሎ ዝነበረ፣ ብኣና ወገን ኣብ ምድሪ ትግራይ ሓንቲ ጥይት ክትኮስ ድልየት የብልናን፣ እንተኽኢልና ከነልምዕ ኢና ንደሊ። ኣብ ትግራይ ዘለዉ ሓይልታት ህዝቢ ትግራይን ክፈልጥዎ ዘለዎም ብሰላምን ብልዝብን ጉዳያትና ክንፈትሕ ይከኣል እዩ። ሎምን ትማልን ሓደ ኣይኮነን፣ ስለዚ ኲናት ይትረፍ እዩ ኢሉ። ይኹን እምበር ኣብይ ኣሕመድ ቅድሚ እቲ ህይወት ኣማኢት ኣሽሓት ሰባት ዝቐዘፈ ደማዊ ኲናት ትግራይ ኣብ ዘመሓላለፎ መልእኽቲ እውን ኣብ ትግራይ ኲናት ምውላዕ ዕብዳን እዩ ክብል ተዛሪቡ ነይሩ እዩ። እዩ። ማእከላይ መንግስቲ ኢትዮጵያን ህወሓትን ዘካይድዎ ዘለዉ ናይ ቃላት ምልልስ ናብ ኲናት ከየምርሕ ስግኣት ሰፊኑ ኣሎ። ኣብ ግዜ ኲናት ትግራይ መሻርኽቲ መንግስቲ ፈደራል ዝነበረት ኤርትራ እውን ኣብዚ እዋን ምስ ትግራይ ጽቡቕ ርክብ ሃልይዋ፣ ምስ መንግስቲ ፈደራል ግን ኣብ ናይ ቃላት እንካን ሃባን ተጸሚዳ ብምህላዋ፣ መንጎ ኤርትራን ኢትዮጵያን እውን ኲናት ከይክፈት ስግኣት ኣሎ። ባይቶ ሰብኣዊ መሰላት ውድብ ሕቡራት ሃገራት ነቲ ኤርትራ ዘቕረበቶ ፍሉይ ራፖርተር ጉዳይ ሰብኣዊ መሰላት ኣብ ኤርትራ ናይ ውድብ ሕቡራት ሃገራት ዕማሙ ከብቅዕ ዝሓትት እማመ ድሕሪ ምንጻጉ፣ ዕማም ኩነታት ሰብኣዊ መሰላት ኤርትራ ዝከታተል ጸብጻቢ ወይ ስፔሻል ራፖርተር ንተወሳኺ ሓደ ዓመት ከናዋሕ ወሲኑ። ከም ዝዝከር፣ እቲ 47 ኣባላት ሃገራት ዝሓቖፈ ቤት ምኽሪ ነቲ ኤርትራ ዘቕረበቶ ፍሉይ ራፖርተር ሰብኣዊ መሰላት ውድብ ሕቡራት ሃገራት ዕማሙ ከብቅዕ ዝሓትት እማመ 25 ሃገራት ተቓዊመንኦ ድሕሪ ምንጻጉ፣ ዕማሙ ንሓደ ዓመት ክናዋሕ ኣብ ዝተገብረ ናይ ድምጺ መስርሕ ድማ 23 ሃገራት ዕማም ናይቲ ጸብጻቢ ክናዋሕ ክድግፋ እንከለዋ፣ 19 ድማ ድምጺ ካብ ምሃብ ተቖጢበን። በዚ ድማ እቲ ፍሉይ ራፖርተር ጉዳያት ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ዝኾነ ሱዳናዊ መሓመድ ዓብዱልሰላም ባበከር ስልጣኑ ንተወሳኺ ሓደ ዓመት ክናዋሕ እዩ። ኤርትራ ዕማም ናይቲ ንኣስታት 13 ዓመታት ንኩነታት ሰብኣዊ መሰላት ኤርትራ እናተኸታተለ ጸብጻባት ከቕርብ ዝጸንሐ ብውድብ ሕቡራት ሃገራት ዝቖመ ኣካል ደው ክብል ጎስጓስ ክተካይድ ጸኒሓ እያ። እንተኾነ፣ እቲ ዕማም ይቕጽል ዶ ይቋረጽ ኣብ ዝብል ኣብ ዝተዋህበ ድምጺ፣ ኤርትራ ናይ ኣርባዕተ ሃገራት ደገፍ ጥራይ እያ ረኺባ። ኣብ ኣፍሪቃ፣ ኤውሮጳ፣ ኤስያን ኣሜሪካን ዝመደበረን 32 ኣህጉራውያን ትካላት ተጣበቕቲ ሰብኣዊ መሰላትን ማሕበራት ግብረ ሰናይን ግን፣ እቲ ፍሉይ ጸብጻቢ ዕማሙ ክቕጽልን ኣብ ልዕሊ ኤርትራ መርመራን ቁጽጽርን ክቕጽል ጻውዒት ከቕርባ እየን ተራእየን። መስርሕ ድምጺ ተገይሩ ድማ ዝበዝሓ ሃገራት ዕማሙ ክቕጽል ብምድጋፈን ንተወሳኺ ሓደ ዓመት ስልጣን ተዋሂብዎ ኣሎ። ቅድሚ 13 ዓመታት ካብ ዝቐውም ክሳብ እዚ እዋን እዚ ናብ ኤርትራ ክኣቱ ብኤርትራ ፍቓድ ዘይረኸበ እዚ ፍሉይ ጸብጻቢ ዝተዋህቦ ዕማም ኣብዚ ወርሒ እዚ ተዛዚሙ ጸኒሑ። ይኹን እምበር ካብ ወርሒ ነሓሰ ንተወሳኺ ሓደ ዓመት ተናዊሑ ኣሎ። መበል ሳልሳይ ጸብጻቢ ኩነታት ሰብኣዊ መሰላት ኤርትራ ክኸውን ኣብ 2020 ዝተረቑሐ ሱዳናዊ ዶክተር መሓመድ ዓብዱልሰላም ባብክር ናይ ሎሚ ዓመት ጸብጻቡ ብ16 ሰነ ናብቲ ቤት ምኽሪ ኣቕሪቡ ነይሩ እዩ። ኣሜሪካዊ ቢልዮነር ኢሎን ማስክ ምስ ፕሬዚደንት ዶናልድ ትራምፕ ድሕሪ ምጉርፋጡ ድሕሪ ውሑዳት ሰሙናት ሓድሽ ፖለቲካዊ ሰልፊ ከም ዝመስረተ ኣፍሊጡ። ኢሎን ማስክ ኣብቲ ባዕሉ ዝውንኖ ማሕበራዊ ሜድያ ኤክስ ኣብ ዝሃቦ ሓበሬታ፣ እቲ ንሱ ዝመስረቶ ሰልፊ ነቲ ኣብ ኣሜሪካ ሪፓብሊካንን ዴሞክራትስን ዝብል ስርዓት ክልተ ሰልፊ ዝብድህ ከም ዝኾነ ኣፍሊጡ ኣሎ። እንተኾነ እቲ ሰልፊ ብወግዒ ኣብ ሰብ መዚ ምርጫ ኣሜሪካ ተመዝጊቡ ድዩ ኣይተመዝገበን ኣይተፈለጠን ኣሎ። ኢሎን ማስክ ካብ ኣሜሪካ ወጻኢ ስለ ዝተወለደ፣ ብመሰረት ቅዋም ኣሜሪካ ንፕሬዝደንትነት ክወዳደር ዘይፍቀዶ ኮይኑ፣ በዚ ኸኣ ነቲ ሰልፊ መን ክመርሖ ምዃኑን ነቲ ሰልፊ ወኪሉ ንፕሬዝደንትነት መን ክወዳደር ምዃኑን ክሳብ ሕጂ ኣይተሓበረን ኣሎ። ኢሎን ማስክ መጀመርታ ምስ ትራምፕ ክሰሓሓብ ኣብ ዝጀመረሉ እዩ ሰልፊ ናይ ምምስራት ጥሙሕ ከም ዘለዎ ከእንፍት ዝጸንሐ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።